سلام كم يتوعلو زخبركم تحتاتلتي مدبنا نبزا channel قريب يزلو خرسو بزعبا بيتكوين كوينو قرم مبرخبوكم قدمي يقول متحساس بلاتني كل بزا channel زوردو غاب حجن يوم بار بزعبا خما يبيلنا أنا حاتدنا نمهار كومون أفاينا نزلتو كورو خوني أبزا channel زورد أنا زقبرو هريكم تدي كوينو بزعبا فاينانس تمرتي كونن سلازي تنقو قويلكم مصنعات خد قبرون يلابو امبار لو بزعبا ناتي እንታይ ቢትኮይን ዝብላ ኣርእስቲ ኢና ከነተኩር ከመይ ጌርኩም ብነፃ ወይ እውን ብናተይ ሓገዝ ወፍሪ ትወፍሩ ኣብ ዝመፅእ ቪድዮታት ከርእየ ናተይ ሓገዝ ክብል ከለኹ ክኽፈለኩም ማለት እዩ ኣይኮነን እቲ ነትገብሮ ከርእየኩም ማለት እዩ ናፃ ማለት እዩ ስለዚ ሕጂ ናብቲ መደብ ክእትወኩም ቢትኮይን ከም ዝትሪእዎ ዘለኹም ቻርት ብቅድሚኹም ማለት እዩ ቀደም ዝተማሃዘ ቅድሚ 10 ዓመት ማለት እዩ ብሳቶሺ ናካሞቶ ዝተባሃለ ቅፅል ስም ዘለዎ ሰብ ወይ ጋንታ ዝተፈጥረ ኮይኑ ኣብ 2008 ኣብ ዝፀሓፎ ፃዕዳ ወረቐት ንቴክኖሎጂ ኣስፊርዎ ብጣዕሚ ዝማርኽ ቀሊል ኣምሪ ቢትኮይን ኣብ ኢንተርነት ውሑስ መዛኑ ንመዛኑ ዝግበር ትራንዛክሽን ዝኽእል ዲጂታላዊ ገንዘብ እዩ ማለት እዩ ከም ወረቐት ዘይኮነስ ዲጂታል ማለት እዩ زي كم فيرمو ان بايبال زعمسوا አገልግሎታት ንፍቃድ ገንዘብን ምስጋርን ኣብ ሁሉ ናይ ደቢት ክሬዲት ሕሳባት ኣብ ባህላዊ ፋይናንስ ስርዓት ዝምርኮሱ ቢትኮይን ዘይተማእኸለ እዩ ስለዚ ፍሌይ ዝበለ ማለት እዩ ወናኒ ዘይብሉ ማለት እዩ ዘይተማእኸለ ክብል ከለኹ ዝኾነ ክልተ ሰባት ኣብ ዝኾነ ቦታ ዓለም ብዘይ ተሳትፎ ወይ ናይ ባንክ መንግስቲ ወይ ትካል ካልእ ትካል ማለት እዩ ስለዚ ኩሉ ቢትኮይን ዝምልከት ትራንዛክሽን ኣብቲ ብብሎክቼን ይከታተል እዚ ድማ ምስ መዝገብ ባንክ ዝመሳሰሉ ወይ ድማ መዝገብ ገንዘብ ዓማዊል ናብቲ ባንክ ዝኣቱን ዝወፅን እዩ ብቐሊል ኣዘራርባ ክብል ከለኹም እዩ መዝገብ ናይ ነፍሲ ወከፍ ቢትኮይን ተጠቂምካ ዝተገብረ ትራንዛክሽን ወይ ምትሕልላፍ ማለት እዩ እዚ ከም ናይ ባንክ መዝገብ ቢትኮይን ብሎክቼን ኣብ መላእ መረብ ሓበሬታ ይዝርጋሕ ዝኾነ ኩባንያ ወይ ሃገር ሳልሳይ ኣካል ዝቆፃፀሮ ሰብ የለን ዝወናንዩ ሳይፍለጥኒ ማለት እዩ ዝኾነ ሰብ ድማ ኣካል ናይቲ መረብ ክኸውን ይኽእል እዩ ወላ ንስኻ ወላ ኣነ ማለት እዩ ንሓዋሩ 21 ሚልዮን ቢትኮይን ጥራይ እዩ ክህሉ እዚ ማለት ሊሚት ኣለዎት ቢትኮይን ካብ 21 ቢትኮይንስ ኣይበዝሕን እዩ እዚ ብዝኾነ ይኹን መንገዲ ክነፍሕ ወይ ክእለ ዘይከኣል ዲጂታላዊ ገንዘብ እዩ ዝኾነ ነገር ዝልውጥ የለን ማለት እዩ ሙሉእ ቢትኮይን ንምግዛእ ኣድላይ ኣይኮነን እዚ ጥራይ ትደልዮ ወይ ዘድልየካ እንተኮይኑ ኣብ ሓደ ክፋል ጥራይ ክትገዝእ ትኽእል ኢኻ ማለት እዩ ንሓደ ቢትኮይን 30,000 ከባቢ ኣሎ ሕጂ ንሓደ ቢትኮይን ክትገዝእ ማለት ኣይኮነን ወላ እውን ጨራሪምካ ብ10 ዩሮ እውን ክትገዝእ ትኽእል ኢኻ $10 ማለት እዩ ስለዚ እንታይ ሽሙ ይኮነን መን ቢትኮይን ፈጢርዎ እንተዳ ኢልና ብሓቂ ቢትኮይን ከመይ ከም ዝሰርሕ ንምርዳእ ኣብ መጀመርታ ምጅማር ይሕግዝ ቢትኮይን መን ፈጢሩ ዝብል ሕቶ መሳጢ እዩ ምክንያቱ ድሕሪ 10 ዓመታት ነቴክኖሎጂ ምምሃዙ ከምኡውን ብጋዜጠኛታት ኣባላት ማሕበር ክሪፕቶን ብዙሕ ኳዓት እኳ ዝተገብረሉ ፈጣሪኡስ ሽሙ ተገልፀን ማለት እዩ ምስጢራዊ እዩ ምትክላት ቢትኮይን ንመጀመርያ ግዜ ኣብ መወዳእታ 2008 ብሳቶሺ ናካሞቶ ብዝብል ስም ዝኸሰብ ወይ ጉጅለ ኣብ ኢንተርኔት ካብ ዝተሓትመ ፃዕዳ ወረቐት እዩ ተራእዩ እዚ ፅሑፍ እዚ ካብ ዓውታት ክሪፕቶግራፊን ኮምፒተር ሳይንስን ብምውሳድ ዲጂታላዊ ገንዘብ ናይ መጀመርታ ሓሳብ ኣይነበረን ብሓቂ እቲ ፅሑፍ ንቅድሚ ሕጂ ዝነብሩ ኣምር ተጠቕሶ እዩ ግን ኣብ መንጎ ዝተፈላለዩ ናይ ኦንላይን ትካላት ምእማንን ንምስራት ዝነበረ ፀገም ፍሉይ ውቁብ መፍትሒ ነይሩ ኣበይ ሰባት ብናይ ቅፅል ስም ተሓቢኦም ከምቲ ናይ ባዕሉ ፈጣሪ ቢትኮይን ወይ ብኣካል ኣብ ካልእ ሸነኽ ፕላኔት ዝርከቡ ይኽእሉ ማለት እዩ ናብቶም ፅምዲ ዝተሓወሰ ኣምር ሓንፂፁ ንሳቶም ድማ ቢትኮይን ብሕታዊ መፍትሕን ብብሎክቼን ሌጀርን እዮም ቢትኮይን ክትሕዞ ከለካ ብናይ ትሕት መፍትሒ ኢኻ ትቆፃፀሮ እዚ ድማ ንሓደ ዕድጊኻ ዝሓዘ ቪርቹዋል ቮልት ዝኸፍት ብዘይተሓሰ መንገዲ ዝተርሑ ቁፅርታት ፊደላትን እዮም ማለት እዩ ሌጀር ኣብ ዝመፅእ ቪድዮ ቀስ ኢለ ከርእየ ኣነ እውን ንጥቀም እየ ሌጀር እቲ ሽሚ ከምዚ ቢትኮይን ምስ ገዛእኻስ ሴቭ ዝገብሮ ወይ ዝዕቅቦ ናትካ ማለት ይኮይኑሎ ብናትካ መፍትሕ ከምኡ ንኽብል ደልየ ከመይ ከም ዝገዝኡ ወይ ካበይ ትገዝኡ ወይ ከመይ ከም ዝሰርሕ ከርእየኩም እየ ቀስ ኢለ ከቢድ ኣይኮነን ብካልእ መገዱ ክትገዝእ ትኽእል ኢኻ ግን ክብድ ብል እዩ ንሎሚ ኣብዚኣ ክለና